ናይ ግዳያት ግዳይ። ካብ ህልቂት ሩዋንዳ ናይ ዝተረፈት ጓል ኣንስተይቲ ታሪኽ። ጸሓፍቲ ኢማኩሊ ኢሊባጊዛ ምስ ስቲቭ ኦወን። ተርጓሚ መምህር ፍቕሩ ኣርኣያ። ምዕራፍ 24። ንህልዋት ይቕረ ምባል። ስድራይ ኣብ ምሕረት እግዚኣብሔር ተዓቒቦም ምንባሮም እኳ እንተፈለጥኩ፣ ናፍቖተይ ክፈኾሰለይ ግን ኣይከኣለን። ኣቀታትሎኦም ብዝዘከርኩ መጠን ከኣ ብርቱዕ ቃንዛ እገብረለይ ነበረ። ምሸት ምሸት ከኣ ካብዚ ቃንዛ እዚ ክገላገል እጽሊ ነበርኩ። እግዚኣብሔር ነቲ ድቃስ ዝኸልኣንን ዘባዕግገንን ቃንዛ ከልግሰለይ ጸለኹ። ቁሩብ እኳ እንተደንጎየ፣ ከም ወትሩ ግዜ ብሓደ ኣዝዩ ድንቂ ዝኾነ ሕልሚ ገይሩ ንሕቶይ መለሰለይ። ከምዚ ብሄሊኮፕተር እናበረርኩ ብልዕሊ ገዛና ኣብ ዝበረሉ ዝነበርኩ ኮይኑ እዩ ዝረኣየኒ። ኣብ ሓደ ጸልማት ደበና ኣኣቱ እሞ፣ ነደይ፣ ነቦይን ዳማስን ቪያንን ኣብ ልዕለይ ኣብ ሰማይ ጻዕዳ ዘንጸባርቕ ክዳን ተኸዲኖም እረኣዩኒ። እቲ ዘንጸባርቕዎ ዝነበሩ ብርሃን ካብኦም ሓሊፉ ነቲ ከባቢኦም፣ ነቲ ሸፊኑና ዝነበረ ደበና እውን ሸፊንዎ ነበረ። ምስኦም ዝተሓወስኩ መሰለኒ። እቲ ሕልሚ ዳርጋ ጋህዲ ካብ ምምሳሉ ዝተላዕለ፣ ናይ ኣካላቶም ሙቐትን ናይ ኣእዳዎም ምድህሳስን ከስተማቕሮ ከኣልኩ። ኣዝየ ካብ ምሕጓሰይ ዝተላዕለ ኣብ ሃዋህው ሳዕሳዕኩ። ደማሰን ሓወይ ዘንጸባርቕ ጻዕዳ ካምቻን ሰማያዊ ስረን ገይሩ ነይሩ። ብኣዝዩ ሕጉስ መንፈስ እቲ ልሙድ ደስ ዘብል ፍሽኽትኡ ለገሰለይ። ኣቦይን ኣደይን ቪያንን ከኣ ኢድ ንኢድ ተተሓሒዞም ብድሕሪኡ ጠጠው ኢሎም ብርሃኖም እናንጸባረቑ፣ "ኢማኩሊ፣ ኣብዚ ኾይንና ምኽንያት ሓጎስኪ ክንከውን ንኽእል ምዃንና ጽቡቕ እዩ" በለኒ ዳማሰን ሓወይ። ቀጺሉ ኸኣ፣ "ንነዊሕ እዋን ተኪዝክን በኺኽን ኢኺ። እዚ ደው ከተብልዮ ኣለኪ። እዚ ዘሎናዮ ቦታ ከጽብቕ ረኣዮ እሞ፣ ከመይ ሕጉሳት ከም ዘለና ይረኣየኪ የለን ድዩ? ከም እንሳቐ ዘለና ጌርኪ ምሕሳብ እንተዘይገዲፍክዮ፣ ናብቲ ሓዲግናዮ ዝመጻእና ቃንዛ ክንምለስ ከተገድድና ኢኺ። ክሳብ ክንደይ ከም ትናፍቕና እፈልጥ እየ። ግን ናብቲ ዘሕለፍናዮ መከራ ክንምለስ ትደልይና ዲኺ?" "ኖ፣ ኖ፣ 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 ዳማሰን ሓወይ" በልክዎ ዓው ኢለ። ካብ መዓጓጉርተይ ናይ ሓጎስ ንብዓት እናዛረየ ኸኣ፣ "ኣይትምጽኡ። ኣነ እግዚኣብሔር ዝመደበለይ ጉያ ምስ ወዳእኩ ክመጸኩም እየ። ክንጽበየኪ ኢና ኢማኩላ ሓፍተይ። ሕጂ ልብኺ ዘንኒ። ነቶም ኣንጻርና ክፍኣት ዝፈጸሙ ክተፍቅርዮምን ይቕረ ክትብልሎምን ኣለኪ።" ቀስ ኢሎም ንላዕሊ ገጾም ክኸዱ ድሕሪ ምጽናሕ፣ ምስሎም እናሃሰሰ ንሰማይ ኣተዉ። እዚ እናኾነ እንከሎ፣ ኣነ ገና ኣብ ልዕሊ ገዛና እዝንቢ ነበርኩ። እቲ ደበና ይኹን እታ ሄሊኮፕተር ግን ኣይነበሩን። ኣነ ልክዕ ከም ርግቢ ኣብ መላእ ዓድና እዝንቢ ነበርኩ። ብልዕሊ ገዛ ፓስተር፣ ብልዕሊ እቲ መዓስከር ፈረንሳውያን፣ ብልዕሊ እቲ ጫካታትን ወሓይዝን ናይታ ውቅብቲ ሃገረይ፣ ኣብ ልዕሊ ሩዋንዳ እንሳፈፍ ነበርኩ። ካብቲ ናይ ሓዘንን ጭንቀትን ስሕበት ተናጊፈ፣ ሓራ ኮይነ ብታሕጓስ ክዝምር ጀመርኩ። ካብ ውሽጢ ልበይ እዝምርን እቲ ቃላት ብታሕጓስ እውፅእን ነበርኩ። እታ መዝሙር ብቋንቋ ኬንያ ሩዋንዳ ሚዋሚ ሽዊርማ እትብል ኮይና ትርጉማ ኸዓ እግዚኣብሔር ስለቲ ክንርድኦ ዘይንኽእል መጠን ፍቕርኻ ነመስግነካ ማለት እዩ። ድምፀይ ልዕሊ ዓቐን ዓው ስለ ዝበለ ንስድራ ሳራ ካብ ድቃስ ኣንቃሕክዎም። ከባቢ ፍርቂ ለይቲ ስለ ዝነበረ ኣደ ሳራ ሓሚመ ብኹትር ረስኒ ዘህተፍትፍ ዘለኹ ስለ ዝመሰላ እናጎየየት መጸትኒ። ካብታ ለይቲ እቲኣ ጀሚሩ ንብዓተይ ደው በለ። ጓሄይ ድማ ገደፈኒ። ብዛዕባ ስድራይ ምቑዛም ከዓ ገደፍክዎ። ኩሉ ግዜ ከም ዘፍቅሮምን ከም ዝሓዝነሎምን ርዱእ እኳ እንተኾነ ብዛዕባ እቲ ክሞቱ እንከለዉ ዘሕልፍዎ ስቓይን ምጭናቕን ግን ሓደግክዎ። እግዚኣብሔር በቲ ዝሓለምክዎ ሕልሚ ገይሩ ኣብ ቃንዛ ዘይብሉ ቦታ ተቐሚጦም ከም ዘለዉ ኣርእየኒ እዩ። ካልኣይ ግዜ ዓዲ ክበጽሕ ከም ዘለኒ እውን ኣብ ሕልመይ ተራእየኒ። ድሕሪ ገለ ሰሙናት ምስ ኮሎኔል ጉዬ ደጊመ ንገዛ ገጸይ ጉዕዞ ጀመርኩ። እዛ ጉዕዞ እዚኣ ግን ብሄሊኮፕተር ዘይኮነትሲ ብመኪና እቲ ብንእስነተይ ዘስተማቕሮ ዝነበርኩ ቅርጻ መሬት ኣብዚ ግዜ እዚ እቲ ጸጽቡቑ ዝኽርታት ክዝክረሉ እንተዘይኮይኑ ኣየስቆንቆንኩን። ምስ መሓዙተይ ናብቲ ናይ ኣደይ ግራት ባናናን ኣብ ጎቦ ዝተተኽለ ቡና ኣቦይን ዘወር በልኩ። ንሓትነታተይ ደገ ምውፃእ ዘየፍርሀን እንተኾይኑስ ብእኡ ክመሓደራ ከም ዝኽእላ ሓበርክወን። ሓትነይ ጄን ድሕሪ ሕጂ ፈሪሀ ኣብ ገዛይ ዝቕመጠሉ ምኽንያት የለን። ከመይ ከም ዝትኮስ ተዓሊመ ብረት ክሕዝ እየ። ተዳሊኻ ምጽናሕ እዩ በለትኒ። ድሕሪ ሕጅስ ኣይድገምን እባ ኸውን በልኩ ኣዕሚቑ እናስተንፈስኩ። ንዳማስን ሓወይን ነደይን ናብቲ ዝዓነወ ገዛና ኸይደ በጻሕክዎም። ኣብቲ መቓብር ተንበርኪኸ ካብታ ዝተፈላለናላ ዘጋጠመ ኩሉ የዕለልክዎም። ብዛዕባ ኣብ ቤት ጽሕፈት ውድብ ሕቡራት ሃገራት ማለት UN ስራሕ ምጅማረይ መጻኢ መደባተይ የዕለልክዎም። ገጾም ክሪኦምን ድምጾም ክሰምዖምን ናፊቐ ብኽያ ኣበልኩ። እዚ ናይ ሕጂ ንብዓተይ ግን ናይ ስቅያትን ቅርሕንትን ዘይኮነ ናይ ናፍቖት እዩ ነይሩ። ቀጺለ ኸዓ ናብቲ ቀንዲ ዕላማ ይከድኩ። ኣብ ኣጋ ምሸት ናብቲ ቤት ማእሰርቲ ክበጽሕ ድሕሪ ምኻደይ ኣቶ ሰማና እቲ ሓድሽ ጭቃ ዓዲ ናይ ኩብየ ኮይኑ ተሸይሙ ዝነበረ ረኸብክዎ። ኣቶ ሰማና ቅድሚ እቲ ህልቂት ከም መምህር ኮይኑ ዘገልግል ዝነበረ ዓርኪ ኣቦይ እውን ስለ ዝነበረ ከም ሓወቦየ ዝሪኦ ዝነበርኩ። ካብቶም ሽዱሽተ ደቁ እቶም ኣርባዕተ ኣብቲ ህልቂት ተቐቲሎም እዮም። ደቁ ኣብ ኢድ እግዚኣብሔር ኣለዉ ኢሉ ክኣምን ከም ዝግብኦ ነገርክዎ። ሎሚ ሎሚ ነገራት ተቐያይሮም እዮም። ንሕና ክንዲ ነጸናንዓኩም ደቅና ተጸናንዑና ኣለኹም በለኒ ብጉሁይ መንፈስ። ከም ኣመሓዳሪ መጠን ኣቶ ሰማና ገባርን ሓዳግን ኮይኑ ነቶም ነቲ ከባቢ ዘሰቕይዎ ዝነበሩ ኣሸበርቲ ክምርምርን ክኣስርን ስልጣን ነበሮ። ካብ ዝኾነ ሰብ ንላዕሊ ኸዓ መን እንታይ ከም ዝገበረ ይፈልጥ እዩ። ናብኡ መምጽኢ ምኽንያት ከዓ ኣይሰሓቶን። ምስቲ ነዴኽን ንዳማሰንን ዝቐተለ ጉሒላ ከራኽበኪ ትደሊ? በለኒ። እወ በልክዎ። ኣቶ ሰመና በቲ ቅጽሪ ቤት ፍርዲ ቢሉ ናብቲ ቤት ማሕበስ ገጹ እናሰጎመ ብመስኮት ናይ ቤት ጽሕፈቱ ተቐልቂለ እሪኦ ነበርኩ። ጸኒሑ ኸዓ ንሓደ ዓብዪ ሓንከስከስ ዝበለ ሰብኣይ ምስ ዓሻኩሩ ኮይኑ እናደፍኡ ከምጽእዎ ረኣኽዎም። ናባይ ገጾም ቅንቅል ምስ በሉ ኸኣ ኣለልኽዎ እሞ ስምብድ በልኩ። ፌሊቸን ዝበሃል ሃብታም ጎረቤትና እዩ። ኣብ መባእታ ምስ ደቁ መማህርቲ ኢና ነርና። ነዊሕን ምልኩዕን ክቡር ክዳውንቲ ዝኽደን ኣዝዩ ጽፉፍ መንቅብ ዘይነበሮ ሰብኣይ እዩ። ኣብቲ ዓይኒ ምድሪ ተዓጽየ ኣብ ዝነበርኩሉ ክቐትለኒ ስመይ ዝጽውዕ ዝነበረ ንሱ ምዃኑ ምስ ፈለጥኩ ነፍሰይ ራዕራዕ በለኒ። ፌሊቸን ይደሃየኒ ነይሩ እዩ። ኣተ ሰማና ንፌሊቸን ናብቲ ቤት ጽሕፈተይ ደፊኡ ምስ ኣእተዎ ደርገፍገፍ ኢሉ ብብርኩ ዓለበ። ንላዕሊ ጥምት ምስ ኣበለ ኸኣ ኣነ ምዃነይ ፈሊጡ ገጹ ጸማልያ መሰለ። ብቕጽበት ከኣ ርእሱ ናብ መሬት ደፍአ። "ተንስእ! ኣታ ጉሒላ! ተንስእ!" በሎ ሰማና። "ተንሲእካ ቤተሰባ ንምንታይ ከም ዝቐተልካዮም ንገራ። ነዲኣ ንምንታይ ከም ዝቐተልካያን ንሓዋ ንምንታይ ብጎዘሞ ከም ዝቆራረጽካዮን ንገራ። ተንስእ እየ ዝብለካ። ተንስእ ንገራ።" ሰማና መሊሱ ዓው በለ። እቲ ኣምሰሉ ሰብኣይ ግን ካብታ ተንበርኪኹላ ዝነበረ ምዕይ ምባል ኣበየ። እቲ ረሳሕን ዝተቐዳደደን ክዳውንቲ ኣብቲ ዝማህመነ መዛርዕ ኣካላቱ ተሰቒሉ ነበረ። ቆርበቱ ጸማልያ መሲሉ ማህሚኑን ተባላሽን፣ የዒንቱ ድማ ንውሽጢ ኣትዩ ነበረ። እቲ ሓደ እዋን ምልኩዕ ዝነበረ ገጹ በቲ ረሲሑን ሻሕኪሩን ዝነበረ ጭሕሙ ተሸፊኑ፣ እቲ ጫማ ዘይነበሮ እጋሩ ድማ ነቒዑ ነበረ። እቲ ትርኢቱ ኣሕዚኑኒ ነባዕኩ። ፈሊቸን ሰይጣን ኣብ ልቡ ክኣቱ ስለ ዝፈቐደሉ፣ እቲ እኩይ ከኣ ንነፍሱ ከም ካንሰር ኮይኑ በኪልዎ። ሕጂ ኸኣ እንሆ ግዳይ ናይ ግዳያቱ ኮይኑ ኣብ ስቅያትን ጣዕሳን ይነብር። ኣዝዩ ዘሕዝን ኮይኑ ነይሩ። "ናይ ስድራኺ ገዛ ዝሰረቆ ንሱ እዩ። ናይ ኣቦኺ ናይ ሕርሻ ማሽናት ኣብ ገዝኡ ጸኒሕና። ተጋግየ ድየ?" ዓው ኢሉ ጨደረሉ። "ንሮዝን ንዳማሰንን ምስ ቀተለ ንኣኺ ይደሊ ነይሩ። ንስኺ ክትሞት እሞ ሓታቲ ዘይብሉ ንብረቶም ክዘምት እዩ ሓሳቡ። ኣይኮነን ዲታ ረሳሕ?" ደጊሙ ኣዋጠሮ። ሰገጥ ድሕሪ ምባል ኣዕሚቐ ኣስተንፈስኩ። ሰማና በቲ ካብ ዒንተይ ዝውሕዝ ዝነበረ ንብዓትን ኩነታተይን ግር ኢልዎ ጠመተኒ። ንፌሊችን ብኾሌትኡ ሒዙ ሓፍ ኣበሎ እሞ፣ "እንታይ ትብላ ኣለካ? ንኢማኩል እንታይ ትብላ ኣሎ?" በሎ። ፌሊችን ይንኽንኽ ነበረ። ንሓንሳብ ጥራይ ቋሕ ኢሉ ጠመተኒ። ኣዒንትና ግን ተራኸባ። ናብኡ ገጸይ ቅርብ ኢለ ኢዱ ሒዘ ቀስ ኢለ እቲ ቀንዲ ክዛረቦ ኢለ ዝመጻእኩ ዘረባ ተዛረብኩ። "ይቕረ ኢለልካ ኣለኹ።" ልበይ ብቕጽበት ርህው በለኒ። ኣብ ዝባን ፈሊቸን ተጻዒኑ ዝነበረ ጾር እውን ርግፍ ክብለሉ ከሎ ተዓዘብኩሞ። ሰማና ቅድም ንዕኡ ደጊፉ ንደገ ውፅኦ እሞ ክልተ ወታደራት ንኽፍሉ ሒዞሞ ክኸዱ ሓቢርዎም ምስ ተመልሰ ልዕሊ ዓቐን ነዲሩ መጸ። እንታይ ኸ ክትገብሪ ጸኒሕኪ ኢማኮሊ? እዚ ንስድራኺ ዝቐተለ ሰብኣይ እዩ። ናባኺ ዘምጻእክዎ ሕቶ እንተሊኪ ክትሓትዮ፣ እንተደሊኺ ድማ ጡፍ ክትብልሉ እዩ። ይቕረ ኢልክሉ? ከመይ ኢልኪ ከምኡ ትገብሪ? ንምንታይ ይቕረ ኢልክሉ? እቲ ሓቂ መለስኩሉ። ዘለካ እዩ ዝወሃብ። እታ ክህባ ዝኽእል ህያብ ንሳ ጥራይ እያ በልክዎ።